ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። መበል 14 ሻምፒዮን ቅድድም ብሽክሌታ ኣፍሪቃ ሎም ሶኒ 18 መጋቢት ኣብ ከተማ ባህር ዳር ኢትዮጵያ ደቂ ኣንስትዮን ደቂ ተባዕትዮን ጁኒየር ተቐዳደምቲ ብዘሰላሰልዎ ናይ ጽርግያ ማለት ቸርኪቶ ውድድር ቀጺሉ ኣርፊዱ። ኣብዚ ካብ ኤርትራ ዳናይት ጸጋይ፣ ዳናይት ማሪቆስ፣ ብርኽቲ ፍሳህየን ዮርዳኖስ ርእሶምን፣ ካብ ኢትዮጵያ ኣርባዕተ፣ ካብ ሩዋንዳን ደቡብ ኣፍሪቃን ድማ ሓሓንቲ ተቐዳደምቲ ተሰለፋሉ ውድድር ተቐዳደምቲ 46 ኪሎ ሜትር እየን ሸፊነን። ኣብ መወዳእታ ኣብ ዝተገብረ ቅጽበታዊ ውድድር ድማ ኤርትራዊት ዳናይት ጸጋይ ቀዲማ ሕንጻጽ ብምርጋጽ ተዓዋቲት ድሕሪ ምዃና ወርቂ መዳልያ ክተንጠልጥል ከላ፣ ንሩዋንዳዊት ኢንጋቢረ ዲያነ ስዒባ ዝኣተወት ዳናይት ማሪቆስ ድማ ነሓስ መዳልያ ረኺባ። ኣብ ተመሳሳሊ ክሊ ዕድመ ዝርከቡ ደቂ ተባዕትዮ ኣብ ዝገበርዎ ናይ 110 ኪሎ ሜትር ርሕቀት ዘለዎ ቅድድም ድማ ኤርትራውያን ተቐዳደምቲ ዩኤል ኣስመሮምን ገብረ ህይወት ዮሃንስን ንሩዋንዳዊ እሁሪዌ ብየዛ ተኸቲሎም ካልኣይን ሳልሳይን ኮይኖም ውድድሮም ብድሕሪ ምፍጻሞም ተሸለምቲ ብሩርን ነሓስን መዳልያ ንምዃን በቒዖም። ኣብዚ ናይ እዚ ዕለት ውድድር ኤርትራ ሓንቲ ወርቂ፣ ክልተ ብሩርን ሓንቲ ነሓስን መዳልያታት ወኒና። ሻምፒዮን ቅድድም ብሽክሌታ ኣፍሪቃ ጽባሕ ሰሉስ ኤሊትን ትሕቲ 23 ዝዕድሚኦም ደቂ ተባዕትዮን ደቂ ኣንስትዮን ተቐዳደምቲ ብዝገብሮ ናይ ጽርግያ ውድድር ክፍጸም እዩ። ዓወት ንሃገራዊት ጋንታ ኤርትራ። ኣብ ፕሪምየር ሊግ እንግሊዝ ሊቨርፑል ሳዲዮ ማንን ጀምስ ሚልነርን ብዘቑጸርወን ክልተ ጎላት ተሓጊዛ ንፉልሃም 2 ብ1 ድሕሪ ምስዓራ ንማንቸስተር ሲቲ ሓሊፋ ናብ ላዕለዋይ መሳልል ተመሊሳ። ምስ ሮቤርቶ ፊርሚኖ ብሉጽ ውህደት ብምንጽብራቕ ኣብ መበል 26 ደቂቕ ብዘቑጸራ መኽፈቲት ጎል ናይዚ ዓመተ ስፖርት ብዝሒ ሸቶታቱ ናብ 17 ክብ ዘበለ ሳነ ኣብ ሓደ ዓመተ ስፖርት ፕሪምየር ሊግ ዝበዝሐ ጎላት ዘእተወ ሴኔጋላዊ ዝብል ክብሪ ክላበስ ክኢሉ ኣሎ። ነዚ ክብረ ወሰን ኣብ ዓመተ ስፖርት 2011-12 16 ጎላት ዝሰርሐ ኣጥቃዓይ ቸልሲ ነበር ዴምበ ባዩ ሒዝዎ ጸኒሑ። ተጻዋታይ ሊቨርፑል ዝነበረ ሪያን ባብል ኣብ መበል 74 ደቂቕ ንተኸላኻላይ ሊቨርፑል ፊርጊን ፋን ዳይክ ንዝፈጸሞ ጌጋ መዝሚዙ ንጋንትኡ ፍልሃም ኣመዓራሪዋ እኳ እንተነበረ፣ ጸወታ ክፍጸም 10 ደቂቕ ምስ ተረፎ ግን ጀምስ ሚልነር ክለቡ ንዝረኸበታ ፍጹም ቅላዕ ብግቡእ ስለ ዝተጠቕመላ ግን ሊቨርፑል ተዓዊታ ክትወጽእ ክኢላ። ቅድሚ ጸወታ ባብል ናይ ወዲ ሃገሩ ፋንዳይክ ድኽመት ከም ዝፈልጦን ነቲ ብንጹር ክገልጾ ዘይደለየ ጌጋ ድማ ናብ ረብሕኡ ከውዕሎ ምዃኑን ብድሕሪ ምግላጹ፣ ነዚ ዝበሎ ድማ ኣብ ተግባር ብምንጽብራቑ ንብዙሓት ኣዛሪቡ። ኣብ ስታዲየም ጉዲሰን ፓርክ ምስ ኤቨርተን ዝገጠመት ቸልሲ ድማ 2-0 ተሳዒራ ተመሊሳ። ምስ ቀዳሞት ኣርባዕተ ንምዝዛም ሓያል ቅልስ ተካይድ ዘላ ቸልሲ ዘይሓሰበቶ እዩ ጎኒፍዋ። ኤቨርተን ኣብ ሜድኣ ጉዲሰን ፓርክ ዓዲማ 2-0 ስለ ዘፋነወታ፣ ኣብ ኤውሮፓ ሊግ ብገፊሕ ተዓዊታ ዝመጸት ቸልሲ ብራዚላዊ ሪቻርድሰንን ኣይስላንዳዊ ሲጉርድሰንን ብዘመዝግቡላ ሸቶታት እያ ጣዕሚ ስዕረት ኣስተማቒራ። በዚ ውጽኢት ቸልሲ ዝመጽእ ዓመት ኣብ ሻምፒዮንስ ሊግ ክትረአ ንዘለዋ ተኽእሎ ኣብ ዋጋ ዕዳጋ ኣእትያቶ ትርከብ። ኣብ ግጥም ርብዒ ፍጻሜ FA ካፕ ብራይተን ንሚልዋል ብፍጹም ቅላዕ 5 ብ4 ስዒራ ናብ ፍርቂ ፍጻሜ ብምስጋር ብቐዳም ምሕላፈን ምስ ዝተረጋገጻ ክለባት ማንቸስተር ሲቲ፣ ወልቭስን ዋትፎርድን ሓቢራ። እዘን ኣርባዕተ ጋንታታት 6ን 7ን ሚያዝያ ግጥም ፍርቂ ፍጻሜ ዘካይዳ ክኾና እንከለዋ፣ ማንቸስተር ሲቲ ምስ ብራይተን፣ ዋትፎርድ ምስ ወልቭስ ክራኸባ እየን። ሊዮነል ሜሲ ሰለስተ ሸቶታት ብምቑጻር ሃትሪክ ኣብ ዝሰርሓሉ ግጥም፣ ባርሴሎና ኣብ ላሊጋ ስጳኛ ንሪያል ቤቲስ 4 ብ1 ድሂኻታ። ኣብዚ ጸወታ ንራብዐይቲ ጎል ባርሳ ሉዊስ ሱዋረዝ ከበርክታ እንከሎ፣ ሎረን ሞሮን ንእንኮ ሸቶ ቤቲስ ሰሪሕዋ። ሜሲ ኣብ መበል 18 ደቂቕ ካብ ነጻ ቅላዕ ዘእተዋ ኣዝያ ብልጽቲ ሸቶ፣ ካብ ከባቢ 20 ሜትሮ ዝተመዝገበት ክትከውን ከላ፣ ኣብ መወዳእታ ብውሕሉል ኣገባብ ንሓላዊ ማዕጾ መዚኑ ኣብ ሰኪዐት ዘዕረፋ ኩዕሶ እውን ካብ ደገፍቲ ባርሳ ጥራይ ዘይኮነትሲ፣ ካብ መንበሮም ተንሲኦም ካብ ዘጣቕዕሉ ደገፍቲ ቤቲስ እውን ልዑል ኣድናቖት ኣትሪፋ እያ። ሜሲ ኣብዚ ጸወታ ብ647 ጸወታታት ምስ ኢኒየስታ ብምምዕራይ ካልኣይ ንባርሴሎና ኣብ ዝበዝሐ ግጥማት ዝወከለ፣ ብ477 ዓወታት ድማ ንዛቢ በሊጹ ኣብ ዝበዝሑ ግጥማት ዝተዓወተ ተጻዋታይ ባርሴሎና ክኸውን በቒዑ። ማዕስ ጥራይ። ሜሲ ብ29 ሸቶታት ንውድድር ፒቺቺ ማለት ኣብ ሓሙሽተ ዓበይቲ ሊጋት ኤውሮጳ ዘሎ ተጻወቲ ብብዝሒ ጎል ዘካሂዶ ውድድር ክመርሖ እንከሎ 12 ንጎል ዝኾና ኮዓሳሱ ብምቕራቡን ዝበለጸ ተጻዋታይ ምዃኑ ኣመስኪሩሎም። 46% ሚዛን ጸወታ ጥራሕ ዝተቆጻጸረት ባርሴሎና በዚ ዓወት ሓጊዛ ካልኣይቲ ንዘላ ኣትሌቲኮ ብ10 ነጥቢ ክትመርሓ ክኢላ ኣላ። ኣብ ካልእ ጸወታታት ላሊጋ ሴቪያ ንኤስፓኞል 1-0፣ ቪያሪያል ንራዮ ባዮካኖ 3-1፣ ሪያል ባላዶሊድ ንኤይባር 2-1 ከፋንወን ከለዋ ጌታፈን ቫሌንሽያን ብዘይሸቶ 0-0 ተፈላልየን። ኣብ ሊግ 1 ልዑል ግምት ተዋሂቡ ኣብ ዝነበረ ክላሲኮ ፈረንሳ ፓሪስ ንማርሴይ ዓዲማ 3-1 ተዓዊታትላ። ኣብዚ ግጥም ጀርማን ንእንኮ ሸቶ ማርሴይ ከመዝግብ ከሎ ዲማርያ ደሚቑ ብምምሳይ ክልተ ሸቶታት ሓንቲ ሸቶ ዝወሰኸ ኪልያን ምባፔ ድማ መበል 26 ሸቶ ሊግ 1 ናይዚ ዓመት ኣመዝጊቡ። ካብ ሻምፒዮንስ ሊግ ብባርሴሎና ተደኪራ ዝተፋነወት ሊዮን ኣብ ልዕሊ ሞንቴፕሊየር 3-2 ብምዕዋት ቁስላ ኣሕውያ። ሬምስ ብወገና ንናንተስ 1-0 ተዓዊታትላ። ሬንስን ቦርዶን ዘካየዶ ጸወታ ድማ ማዕረ 1-1 እዩ ተዛዚሙ። ኣብ ቡንደስሊጋ ጀርመን ንውፅኢት ቀንዲ መቀናቕንታ ቦሩስያ ዶርትሙንድ ፈሊጣ ንሜዳ ዝኣተወት ባየር ሙኒክ ንማይንዝ ዓዲማ ብሽዱሽተ ሸቶታት ኣዛቒባታ። መልሲ ምሃብ ዝተጸገመት ማይንዝ ንሌቫንዶቭስኪ፣ ኮማንን ኣልፎንሶ ዳቪስን ሓሓንቲ ሸቶታት ከመዝግቡላ እንከሎ ዋንነት ሪያል ማድሪድ ዝኾነ ጄምስ ሮድሪገዝ ሃትሪክ ሰሪሑ ንብዝሒ ሸቶታቱ ንባየር ናብ ሽዱሽተ ብምዕራግ ናብ ቀዳማይ ደረጃ ቦታኣ ኣምሊስዋ። ኣብዚ ግጥም ደሚቑ ዘምሰየ ጄምስ ብብቕዓቱ ዘይትትንከፍ ቦትኡ ኣውሒሱ ብምህላው ባየርን እንተጻብኦ ኣደጋንቱ ሪያልን ናይ ቀረባ ተኸታታሊት ዘላ ጁቬንቱስን ክትጥንቀቐለን ክትግደሰለን ዘገድዳ እዩ። ኣብ ካልእ ጸወታታት በርደር ብሬመን ንቫየር ሌቨርኩሰን 3-1 ክህድኻ እንከላ ኢንትራክ ፍራንክፈርት ብወገና ንናንቨርግ 1-0 ተዓዊታትላ። ኣብ ሴሪያ ኢጣልያ ኣብ መንጎ ኤሲ ሚላንን ኢንተር ሚላንን ዝተኻየደ ድራማ ዝበዝሖ ናይ ደርቢ ጸወታ ብዓወት ኢንተር ሚላን 3-2 ተዛዚሙ። ኣብዚ ብሸቶታት ዝማሞቐ ብዙሕ ሲናርዮ ዝተረኣዮ ጸወታ ኢንተር ኣብ መወዳእታ ደቃይቕ ኣሰልጣኒኣ ካብ ሜዳ ክባረር ከሎ ብወገን ሚላን ድማ ንተጻዋታያ ኮንቲ ዝተዋህበት ቀያሕ ካርድ ብሓገዝ ቪድዮ ክትምለስ ክኢላ። ኣብዚ ሓያል ህልኽ ዝተረኣዮ ጸወታ በሲኖ ስቴፋኖ፣ ዴቪርጅን ላታሮ ማርቲኔዝን ንወገን ኢንተር፣ ባካዮኮን ሙሳያችን ድማ ንወገን ሚላን ሸቶታት ዘመዝገቡ እዮም። ኢንተር በዚ ውፅኢት ተደሪኻ ንሚላን በሊጻ ናብ ሳልሳይ ደረጃ ደይባላ። ንዓወታ ዳርጋ ርጉጽ ጌራቶ ናብ ጄኔዋ ዝገሸት ዩቬንቱስ ብሓፈሻ ኣብ ሴሪ ኣ ድሕሪ 32 ጸወታታት ኣብ ናይ ሎሚ ዓመት ድማ ፋልማይ ስዕረት ቀሚሳ። ኣብዚ ንቦታ ሮናልዶ ዝተክአ ዲያባላ ንተዓዘብቲ ክምስጥ ኣብ ዝተጸገመሉ ጸወታ ጁቤ ድሕሪ 2017 ንፈለማ እዋን ብናይ ክልተ ጎል ፍልልይ ክትሰዓር ዝተረኣየትሉ እውን እዩ ነይሩ። ኣብ ካልኣይ ደረጃ ዘላ ናፖሊ ብወገና ንኡዲኔዜ ዓዲማ 4-2 ኣፋንያታ። ኣብዚ ጸወታ ብመልክዕ ልቓሕ ምስ ኢጣልያዊት ክለብ ናፖሊ ተጠርኒፉ ዝርከብ ሓላው ልዳት ኣርሰናል ኮሎምቢያዊ ዴቪድ ኦስፒና ሃንደበት ኣብ ኣፍ ደገ ልዳቱ ሃለዋቱ ድሕሪ ምጥፉ ብህጹጽ ናብ ሆስፒታል ኣምሪሑ። ኦስፒና ኣቐዲሙ ኣብቲ ጸወታ ብዝወረዶ ናይ ርእሲ ማህረምቲ ሕክምና ተገይሩሉ ጸወትኡ ክቕጽል ዝኸኣለ ክኸውን ከሎ ናቱ ሳዕቤን እዩ ክወድቕ ክኢሉ። ጋንትኡ ድሒራ ኣብ ዘውፅኣቶ መግለጺ ኦስፒና ኣብ ጽቡቕ ኩነታት ከም ዝርከብን ንዝበለጸ ምክትታል ን24 ሰዓታት ኣብ ሕክምና ድሕሪ ምጽንሑ ክፋኖ ምዃኑን ሓቢራ። ኣብ ካልእ ጸወታታት ሴሪኣ ኢምፖሊ ንፎረንሲነ 2-1፣ ላዚዮ ንፓርማ 4-1 ክረትዐ እንከለዋ ኣትላንታ ድማ ምስ ቼቦ ብናይ ሓባር ውፅኢት 1። ኣብ ዝሓለፈ ክልተ ሳምንታት ከም ዝተዓዘብናዮ ኢጣልያዊ ማሪዮ ባሎተሊ ጎል ምስ ኣቑፀረ ብዝተፈላለየ ቅድታት ሓጎሱ ጸምቢሉ እዩ። ትማሊ ድማ ጋንትኡ ምስ ፓሪስ ሴን ጀርማን ኣብ ዝነበራ ግጥም ንደገፍቲ ኣንጻር ጋንታ መዓንጠኦም ንምሕራር ፍልይ ዝበለ ምድላዋት ገይሩ መጺኡ ነይሩ። ፒኤስጂ ማርኮስ ራሽፎርድ ብዘመዝገባ ፍጹም ቅላዕ ካብ ሻምፒዮንስ ሊግ ኤውሮጳ ተደፊኣ ከም ዝወፀት ዝፍለጥ ኮይኑ ደገፍታ ድማ ነዚ ኣዝዩ ዘሕዝኖም ፍጻሜ ዳግማይ ክዝክርዎ ኣይደልዩን እዮም። ባሎተሊ ግን ሰሊጥዎ ሸቶ እንተዘእቱ ነይሩ፣ ነዚ ክሓዊ ጀሚሩ ዘሎ ቁስሎም ንምጉዳእ ብትሕቲ ማልኡ ኣዳልይዎ ዝነበረ ስእሊ ራሽፎርድ ዘለዎ ካናቴራ እዩ ቃልዕ ገይሩ። ዳግማይ ኣብ ሓዘን ክሸሞም ተሊሙ ነይሩ። ይኹን እምበር ኣይሰለጦን፣ ጋንትኡ 3 ብ1 ተሳዒራ ወፅያ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።